سلام تخطاتلتنا زي channel كمي تخونو لومون نخلنا طغمنا عرست حيزة غريبة لغو نايلو ما عرست تمرتنا سلامنتاي سبات نسأل يهتبل أبزي جزي زي حركة أبتي بخلو مآزناتنا هي وزر أزولو أب معبول عالم يكون أبتي زي معبول زولو عدتات أب أمريكا يكون أب أوروبا سبات ناي مسلا بهاري ناس عرري متسالو نسبات أخولا فلتوكي هاللوكا تغلالا تسألهم كتقربهم دما أيتدلني خا سلامنتاي كم زخون كخون كيلو بخمي كنز منفس زي كنقيرون كلوطون نخل مغنياتو اموداتا صدي ابلع صدي ابلبنا بمدرابنا نخالوت ايكوننا نقد زياده نحنا هنا نقدا اتنا عنا كغدانا كطقمنا زخل قديفنا نعنا كغدانا زخل منقد ممراز زما عوات سلازي كونه بخمي نعو استوعينا نريون نقيرون ترى تمرتي غتكون لهم امبارنا لهم عرسنا how to overcome hating people 6 important tips كمي جيرنا نسباتنا يمثلا منفس كام نفسنا نرحقو كمي جيرنا نحلفو زريا شدشتا قدست مغرتات ياتن تا قدامي تمغري why should I like people ياتن قدمي نابسلي سلمتاي نتسألم رأينا سلمتاي سبات كنفتو خمزلنا كنرئ لنا Number one, human beings are social animals. دك سبات نحبار بحبار زنبرو عينت انسسايو. سازي أب هيوتكا كتحقوس تخينكا بزوح جزيه سبات يدليو خيم. انت عين سبات يتحطو. بزي سب ينوه جزيه تحقوس كاخت نبر أي كالني. بزوح جزيه مالتي. أي كالني 100% تايبل نيجن كبدي بليو. سبات كلونا اللو. قيل عين سبات مس أميزر لو تحقوس ناتناول. You're wired to connect to people. حنقولنا وين wire لو أب حنقولنا مسكالو سبات كسر حلو زخد نغن عبي سبات يدليونا نغن حقوس سبات يدليونا نغن لوت سبات يدليونا نغن مهارون سبات يدليونا سلازي سبسي أقداسيو بنتارجن كندي سبات كا يقولون يوم أي تقمنا يوم يترفون سلازي عين سبات أمبر سبسي يدلي كاي بيوتكا Hate is bad for your well-being. بنتارو سلي نتعناخاون قدائيو نسبات مثلا نتوب سبات رادي كونس نعركنات كات رادي كونس نتعناخاون قدائي مغنياتو سبات كنسألك كلنا ألو تاوة تحساسبا يبحنقولنا زولو ألو تاوة تحساسبا زيادة بوتا يركب الله بحنقولنا سلزي أبو حشوية خنبل كلنا نتعناناون حاساين قدائين سلزي كاب كنسألك كنا فكر حشنا كاب بزعبا سألك نحاسب بزعبا فقرك نحاسب يحشنا يحقسنا يدعينا دما سلزي نغط الله بتخليت نبي قدامت مغنيات why do you hate anyone why do you hate a person حدا سبسي سلامتاي تصلو وي سلامتاي تصلع حسبنا له دنفلت بزو غزي تمصلع اوتوماتيك يو قطع حدا سب حدا نغر اغديلو صلايو كمز خمس جبره صلايو كمز خمس جبره فتو حنقولنا مبجحتو سرحناتو اوتوماتيك يو كمزريو حدا غنياي كمزريو صبغيو كمزريو حساوي قلطيفونا مدمدمتاي زغوي بفلاي دما اتسب درجة نقحتون درجة فلطون تحد زبالن تحر خوينو بحانت نطبي أبعب مدمدمتا يدبصح كالاي سالساي كطمط اي حاسبني تمرتا بي طقم زلو نسبات قرب غزيه كنبوم كالاي چانس كنبوم سالساي چانس نكبوم جيجا كاين هلو نحنا من مدمدمتانات ناس جيجا كيكون دحر حدا سب كنا تحساسبه حصرت الله درجة نقحتون تحد خوينو بنيشتي نطبي أبعب مدمدمتا كبصح يره So, do you hate because your friends do? حدا جزيسي محازوتنان عرفتنان سلسلوان حدا سب نحنا كتحويسنا نتصل نتسبسي بقطن عنا تنكفنا كو يبلو زغبرنا ون يبلو جن قالوا نحنا نفتوم سلسلو نحنا تحويسنا نسسم سو مالتي نتصلو نزسبسي or cuz what they're doing اتوم سبات نتصلوم كي بسرحم دينا نتصلوم زلنا سبات سلسلو مينا نتصلوم دلنا كنفلق نكلالنا سلازي سلامنتاي نسب يصلق تبل حتو نتو تصلو سب شمنا اتخا سلامنتاي نكستو يصلق لخو يصلق لخو زبل حتو العلنا كنريو كنكلالنا بدبدوبي ممسحت جزيت تصلق زلو بس بنصل كون الله or do you hate because of their ethnicity skin color religion geography هر حدا جزيسي نسباسي
ولا حنت مغنيات زي بلنا بت بهيروم ባህሎም ሃይማኖቶም ዓዶም ዞቦኦም ሃገሮም ክፍለ ዓለሞም ንጸልኦም በቃ ወላ ሓንቲ ምክንያት የለን ትግረ ስለ ዝኾነ ኣስላማይ ስለ ዝኾነ ካቶሊክ ስለ ዝኾነ ወይ ፕሮቴስታንት ጴንጤ ስለ ዝኾነ ወይ ወዲ መታሓት ስለ ዝኾነ ወይ ወዲ መንደፈራ ስለ ዝኾነ ወይ ወዲ አይ ዶንት ኖ ወዲ ኸረን ስለ ዝኾነ ጥራይ ነቲ ሰብ ከይፈለጥካዮ ኣብ መደምደምታ ናይ ፅልእ ትበፅሕ ትዘሕዝንከ ሓደ ወዲ ኸረን ተበዲልካ ብምሎም ደቂ ኸረን ከምኡ ዓይነት ሽም ትቦም ሓደ ወዲ ስመራ እንተሕሪ ሰሪቕካ ኩሎም ደቂ ስመራ ሰረቕቲ እዮም ሓደ ወዲ ሰናዓፈ እንተታሊልካ ኩሎም ደቂ ሰናዓፈ መታለልቲ እዮም ምባል ልሙድ ኮይና ኣብዚ ግዜ እዚ ብሓንቲ ነጥቢ ዓበ መደምደምታ ትዘሕዝንከ ኣባና ኣብ ትግርኛ ኣብ ኤርትራውያን ጥራይ ኣይኮነን እዚ ولا بزوم معبولات حزب نقولهم دلنا أمريكاويان أوروباويان رئيس دلنا هذا إيرتراو نشتي حدا كان تغيرو إيرتراويان كم زي قبرو جاتهم كا سلطونة تحساسبان لمدو زلوا من إلنا خان زارب لهم نو سلطونات هيكونون سلطونات يمز مسؤولنا بزحات اللو كابهم ناي اتساقم أبزي معبول عالمنا أبنا انتايو اتساب زينك حقوينا يكونن الميديا حدا قينا قويني تي حبريتات زرقحلهم معكنات حدقنياتات ين نساتن كشطات راين زدليا انت عينت وري قد شيت بهراوي راسيست وي زخونه زينا نسيد شيت ስለዚህ ኤርትራዊ ሰብ ቀቲሉ እንድሕሪሎም ቀዳማዩ ሰብ ዘንበበት ዜናት ሼር ይገብሮ ሰብ ኤርትራዊ ንሓንቲ ትመውድ ነበረ ሓጊዛ ኦኬርስ ነበር ኬርስ ስለዚህ ከነስተውል ክንከላለና እቲ ጽሊ labeled you labeling يبلو سب سلزي already نتهزبي حد label تتحزو مالتي بنيشتي فتصامي أبعابي مدمدمتا تبصحوسي نتسب تصلو سلزي كنستوعل كنكلالنا تنصلو زلنا نتسب بخمزيوم نغرات تبغيسنا خينغو نتسب حنت كيبدلنا بتن احنا زلنا با ناي محجي زغاطمنا فصاميتا تريخنا اب حبل عبي مدمدمتا نبصح كين هلو نفسنا تطنققنا حتى كنستوعللو يغبا سالسيتي do you really hate him or her أتي سلمنتاينا إلى نتصل إلنا كحسم جمرنا شعور تكت بلالك برقصي نخستي يتصل أدي يعني ده عن مغنيات صار لوديو مالتيو think about a person you hate and ask do I really hate this person اتسخاب بلك تتصل أسب ذكرك نسب زي بلك عليه تتصل أنا إلنا خنحسب سكنفت هذا جزيكو حنت زي قاطمنا حنقولنا سلدي تبرهنا ديقله نسأل السب زبكا كمزي شعود حرخندي حنت بعثت بقلت كنزارم بجمرنا وا أنت حكم زبايكو السب زخم زبايكو النبل exactly حنقولنا أوتوماتيكي تصرح نزا أوتوماتيك نمغياري هذا زمهر زلو توي بزحب حنقولنا أوتوماتيك نحسب زلنا كنو عايكونن جيجايو حنقولنا حنت في السامري تبيلو ويهرم يزبلك ميلاتا تحسبني ويكتحر ملكا ويكتحدم لك حنقولنا نككلا خللنا يلستفترة سلزخوني كل جزء تزبالت أنا عنها طعمنا زغلا يكون حسب زيجي كنفلت كنكلا لنا Your hatred could be a fear of the unknown than the actual person ስለዚህ እቲ ንጽላዕና ብዙሕ ግዜ እቲ ንጸልኦ ዘለና ሰብሲ ስለ ዘይንፈልጦ እዩ ዘይንፈልጦ ነገር ከኹሉ ግዜ ይዘፍርሐና ኣብ ሓደ ዘይንፈልጦ ክንከይድ ከለና ንፈሪና ዘይንፈልጦ እንታይ ብሎ እዚ the fear of unknown ኩሉ ነገር ኣብ ዘይንፈልጦ ሓድሽ ስራሕ ሓድሽ ህይወት ሓድሽ ሓዳር everything ሓድሽ ኣከባቢ የፍርሐና እዩ that's why ኩሉ ግዜ ኣብቲ ንፈልጦን ንመልኮን አንክሊል ክንብል ነብር ብኸምኻ ዘይንዓቢ ሓድሽ ትምህርቲ ክትጅምር ትፈርህ حدش هيوت كجمر تفرح حدش تكال كتقبر تفرح حدش نجار كتفتن تفرح واي سلدي تفلط حدش سبنا خطر لعلقة تفرح سلدي تفلط شرق أنه دخول يبدل أنه دخول فزي fear of unknown number اتساب لك سلدي فرحكا وي سلدي تسألوا وكا ايكون كان تسألون كاو كترحق تفتنن فزي كنت انكا كنك قالنا أبزي نتصور زي كونه مدام نمتع كين هلو اتعرف ايتي practice empathy قرب دنقاصي زبحال كنهبتمن كنلمامدن كنكئل علينا hate is easier to practice than love
ፅልእሲ ዝቐለለ እዩ ካብ ፍቕሪ ክትፀልእ ዝቀሊል እዩ ከተፍቅር ይከቢድ that's why ካብ ዝበዛሕና ንቐሊል ንመርፅ ክንፀልእ ንመርፅ መዓት ሰባት ንፀልእ ብዘይገለ ምክንያት ስለዚ ፅልኢ ቀሊል ስለ ዝኾነ ፍቕሪ ግን ከቢድ እዩ ከቢድን ፅቡቕን ድማ እዩ ስለዚ try to think from the point of view of the others ዝኾነ ነገር ከጋጥም ከሎ እንታይ ስለ ዝኾኑ እዮም ከምኡ ገይሩ ንሳሲ ስለምንታይ ከምኡ ክትገብር ክኢላ ስለምንታይ ኮን ይኸውን ከምኡ ክሓስብ ክኢሉ ስለምንታይ ኮን ይኸውን ከምኡ ክገብር ክኢሉ ኢልና ብናቶም ካብቲ ናቶም ቦታ ኮይና ክንሓስቦ ንፈትን ኣነስ ተበዲለ እንዴ ንብል ዘለና ንዓይ ከምዚ ገይሩኒ ከምዚ ገይራትን እንዲ ዘዛርበና ዘሎ ስለምንታይ ይኾኑ ከምኡ ክገብሩ ክኢሎም ኢልና ክንሓስብ ከለና ኤምፓቲ ይበሃል ብናቶም መንገዲ ኮይና ክንሪኦ ከለና ነፍስናሲ ኣብ ነፍሶም ኣውሪድና እንታይ ስለ ዝኾኑ እዮም ከም ዝኾኑ ክኢሎም ኢልና እንተሓሲብና መልሲ ክንረክብ ንኽእል ኢና ምናልባት እቲ መልስታት ድማ ቅኑዕ ክኸውን ይኽእል እዩ ክፀልኡ ዝተገደዱ ምክንያት ክህልዎም ይኽእል እዩ Don't hate people because of a single out of context comment in Facebook or other. ሓደ ግዜ ሲ ሓደ ሰብ ኣብ ፌስቡክ ብዝገበሮ ኮሜንት ጥራይ ግቕ ዝበለ ፅልኢ ይግበር ኣብ ልዕሊ እዩ ምናልባት እዚ ሰብ እዚ ዝኾነ ይኹን መበገሲ ክህልዎ ይኽእል እዩ ምናልባት እዚ ሰብ እዚ ብሽሙ ካልእ እውን ኣትዩ ክህሉ ይኽእል እዩ ካበይ ይኸውን ብል ኣለኹ ከምኡ ኣጋጢሙኒ ስለ ዝኾነ ንዓይ ሓደ ሰብ ከምኡ ገይሩ ሓደ ግዜ ናተይ ፕሮፋይል ተጠቂሙ ናተይ ሽም ተጠቂሙ ሲ ካልእ ፕሮፋይል ገይሩ ይፅሕፈሎም ነይሩ ንሰባት ስለዚ ተቐላጢፍና ኣብ ፅልኢ ኣይንእቶ ዝተፈላለዩ ተኽእሎታት ኣሎ ሽምካ ወሲዱ ካልእ ስእሊ ገይሩ ሰብ ኮሜንት ክገብር ይኽእል ናይ ካልኦት ሽም ወሲዶም ናይ ካልኦት ስእሊ ወሲዶም ብካልእ ሽም ኮሜንት ክገብሩ ስለዚ ኩሉ ግዜ ከነስተውዕል ክንክእል ኣለና ተቐላጢፍና ኣብ ፅልእን ኣብ ሕርቃንን ኣብ ካልእ ዘይተደለየ ነገር ንኸይንበፅሕ እዚ ኤምፓቲ ዝበሃል ከዓ ንኸምኡ እዩ ስለምንታይ ኮን ይኾን ከምኡ ኾን ክኢሉ ኢልና ሓሳባት ከነቐድም እዩ ዝሕግዘና proactively dealing with it ነቲ ፅልኢ ብምስትውዓል ከነጥቅዖን ከነህድሞን ካባና ክንፍትን ከለና ማለት እዩ እዚ ነቲ ፅልኢ ጥራይ መድረክ ዘይኮነስ ንዕኡ ከነለልዮ ኣለና እንታይ ዘፅልኣና ዘሎ ንዕኡ ክንገጥሞ ከለና you are bigger than your feeling of hatred መብዛሕትኡ ግዜ ንስኻ ወይ ንስኺ ካብቲ ቀፃሊ ዘምፅእ ዝስማዓካ ናይ ፅልኢ መንፈስ ትሕይልን ትብርትዒ ኢኺ ነዚ ክንፈልጥ ክንክእል ኣለና ኢልና ንፀልእ ዘለና ፀቢብ ኣእምሮ ስለ ዘለና እዩ ሰፊሕ ኣእምሮ ዘለዎ ብቐሊሉ ኣይፀልእን እዩ ኣብ ሓደ ጋዜጣ ስለ ዘንበበ ኣብ ፌስቡክ ስለ ዘንበበ መደምደምታ ናይ ሓደ ብሄር ወይ ናይ ሓደ ሕብረተሰብ ኣይገብርን ነዚ ዝገብሩ ዘለዉ ከዓ ናይ ኣተሓሳስባ ፀገም ስለ ዘሎ ጥራይ እዩ ካልእ ኣይኮነን ኣብ ዝኾነ ዓይነት ሕብረተሰብ ሓደ ሰብ ሕማቕ ክገብር ይኽእል እዩ ኣብ ዝኾነ ዓይነት ሕብረተሰብ እዚ ሰብ እዚ ግን ነፍሱ እዩ ዝውክል ንሕብረተሰብ ኣይውክልን ስለዚ ከነስተውዕል ክንክእል ኣለና ኣብዚ ግዜ እዚ ብዙሕ ናይ ፀቢብ ኣተሓሳስባ ናይ ሃይማኖት ፀቢብ ኣተሓሳስባ ኣሎ ናይ ብሄር ኣተሓሳስባ ኣሎ ናይ ዓዲ ዓዳዊ ኣተሓሳስባ ኣሎ ናይ ፓርቲ ኣተሓሳስባ ኣሎ ፖለቲካዊ ፀልኢ ናይ ዝተፈላለዩ ነገር ኣሎ ሓደ ሰብሲ ንኣብነት ኣብ መንጎ ደገፍትን ተቃወምትን ወይ ከዓ ኣብ መንጎ ተቃወምቲ ዘሎ ፍልልያት ክንሪኦ ከለና ሓደ ሰብሲ ናይ ሓደ ቦታ ኣካል ስለ ዝኾነ ሲ ጠቕላላ ነቲ ሰብሲ ከም ሰብ ክትቀርቦ ኣይትደልን ኢኻ ስኻ ጌጋ እዩ ጌጋ እዩ ዝብርግፅ ኣነ ይገብሮ እንተለኹ ኣነ እውን ጌጋ ይገብር ኣሎ ክንፈልጥ ክንክእል ኣለና ነፍስና ክንፍትሽ ኣለና ኣብ ኖርማል ግዜ ከለና ጌጋ ምዃኑ ክርዳእና ክኽእል ኣሎ ስለዚ ኩሉ ግዜ you should be able to control your emotions ስምዒታትካ ክትቆፃፀሮም ክትክእል ኣለካ ስምዒታዊ ምዃን ጌጋ ኣይኮነን ስምዒት ተፈጥሮ እዩ ክትሓዝን ከለኻ ክትበኪ ክትሕጎስ ከለኻ ክትስሕቕ ደስ ዝብለካ ሰብ ክትርኢ ከለኻ ፍስህ ኢልካ ክትገብር ፅቡቕ እዩ ሮቦት እዮም ስምዒት ዘይብሎም ሮቦታት እዮም ግን ስምዒታትካ ክገዝኡካ የብሎምን ንስኻ ክትገዝኦም ንስኻ ክትገዝኦም ክትፍትን ኣለክ when frustrated ሓደ ሰብ ብዝኾነ ይኹን ኣጋጣሚ እንትሕሪቑካ ድማ ብዘይ ክኾነ ኩነታት ማለት እዩ ቅድሚ ናብ ዝኾነ መደምደምታ ሕማቕ ዘረባን ሕማቕ ተግባርን ትጎይ ተሽሙ እዚ deep breathing technique ክትጥቀም ኣለካ ኣዝዩ ዘሕርቐና ኩነታት ከጋጥም ከሎ ዓሚቕ ትንፋስ ወሲድና ክንቆፅር ኣለና እንድሕር ኢልና ብዙሕ ዝነበረ ሕርቃናት ክበልየልናን ክፈኽሰናን ክንሃድእን ንኽእል ኢና እዚኣ ድማ 2-3 ግዜ 4 ግዜ ተደጊምናያ ብጣዕሚ ውፅኢታ ዝለዓለ እዩ let your mind relax
it helps you to avoid hatred. حنقولك ريلاكس كهونن كحرقك ناب كالنا يصل منفس كتوكا زنبره دما كم ترسعون كم زفخصل كان يكبر. ስለዚህ كل ግዜ ናይ ጽል መንፈስ ክመጣና ከሎ ብምስተውዓል ክንሪኦ ኣለና ጽይና ኣብዘይ የድልየና ጽል ከይናቱ ምክንያቱ ጽል ቂምታ ሕርቃን ንበዓልኻ መርዚ ምስታዩ ንኻሎት ኣይኮንካ ትብድል ዘለኻ ነፍስኻ ኢኻ መርዚ ትሰቲ ዘለኻ መወዳእታ ድማ surrounded with love and happiness ንህይወትና ብፍቕርን ብሓጎስን ከም ትኸብብ ንግበራ ብጽልን ብጭንቀትን ብሕርቃን ከም ትኽበብ ኣይንግበራ ብኸመይ life is made of good and bad ህይወት ብጽቡቕን ብሕማቕን ብማዕረ ዝተኸበበት ነገር እያ ስለዚ እቲ ዘሎ ክልቲኡ ካብ ሰካፍ ኣለወ ነናይ ክንጥምት ኣለና ነቲ ሓጎስን ነቲ ፍቕርን ክንጥምትን ክንዕድምን ኣለና ብህይወትና invite more of the things that make you happy and fulfilling كل ግዜ ህይወትና ንሕና ነስተፍለሎምን ንሕና ንጥምቶምን ንሕና ኣተኩሮ ንህቦምን ንሳቶም ህይወትና ዝያዳ ዝንጸባረቁ ጽልን ቅርሕንትን ቂምታን ባእስን ጥራይ ንጥምት ተኾይና ኣብ ፌስቡክ ይኹን ኣብ ካልእ ንሳቶም ኣብ ህይወትና ቀጻሊ ዝመላለሱና ፍቕርን ሓጎስን ደስታን ሰላምን ንጥምት ተኾይናኻ ካብዘ የለውን ንረኽቦም ኢና ንሳቶም ድማ የምንጹና ክንርኢ ክንክእል ኣለና ኣብ ፌስቡክ እንታይ ዓይነት መሰጅና ሼር ንገብር ቂምታን ጽልን ባእስን ዘጓህር ዲኻ ንገብር ዋላ ፍቕርን ሰላምን ደስታን ሓጎስን ዘምጽእ እዚውን ከነስዕሉ ኣለና ምክንያቱ ንሕና ሼር ብንገብሮ ነገር ንሰባት ኣብ ባእስን ኣብ ቂምታን ኣብ ዕግርግርን ከይኣቱ ክንጥንቀቕ ክንክእል ኣለና ዘይተረጋገፀ ወረ ዘይተረጋገፀ ሓቂ ዘይተረጋገፀ ሕማቕ ነገር ክንብትን ንውዕል ከይንህሉ ክንጥንቀቕ ኣለና spend more time with those you love ብስተኻልና መጠንካ ምስ ነፍቅሮምን ምስ ዝሕጉሱና ነገራትን ሰባትን ግዜ ከነጥፍእ ክንፍትን ክንክእል ኣለና ስለዚ ኣብ መወዳእታ ካብ ፍቕርን ቋልዓሲ ክውለድ ከሎ ባእስን ፍቕርን ባእስን ኣይፈልጥን እዩ ንክልቲኡ ካብ ሰብ እዩ ዝመሃሮ ስለዚ እቲ ቋልዓ ምሳና ዝሓቢ ዘሎ ጸላኢ ድዩ ዋላ ፈቃር ድዩ ክኸውን ጽሊ ካባና ይክወዞ ትጽልዋ ንዓሌታት ዲ ክጸርእ ሃይማኖታት ዲ ክጸልእ ካባና እዩ ዝመሃሮ ንሕና እዚኦም ዓሌት እዚኦም ከምዚኦም ንብል ተኾይና ንዑይ ክመሃርሱ ሰምዐ ኢኻ ሕጂ ሓደ ዋላ ጻሓደ ቆልዑ ጸሊም ኣይፈቱን እየ ዶ ከምዚ ዶ ክብሉ ይስማዕ ካበይ ዝመጽእ ካብ ወለዶ ካብ ሚድያ ካብ ካልእ ኣይኮኑ ተማሂሮም እዮም ጽሊ ሒዙ ዝተወለደ ሰብ የለን ካብ ሰብ እዩ ዝመሃሮ ካብ ከባቢ እዩ ዝመሃሮ ስለዚ ካብ ከባቢ ዝመሃሮ ተኾይኑ ጽቡቕን ፍቕርን ከዓ ክመሃር ክንሕግዝን ክንጸሉን ንኽእል ኢና ማለት እዩ እምበኣር ናይ ሎሚ ትምህርትና ከመይ ጌርና ኣብ ዘይተደልየ ጽልእን ቂምታን ቅርሕንትን ኣገሽግሽ ካብ ምባል ወፂና ህይወትና ናብ ሓጎስን ናብ ፍቕርን ናብ ሰላምን ንኸደሉ መንገዲ ንጥምትን ነተኩርን ዝሕግዝ ትምህርቲ ነይሩ ነቲ ቀጻሊ ብዘየድሊ ምክንያታት ኣብ ጽልእ ንኣትዎ ዘለና ኣወጊድና ህይወትና ኣብ ዘሐጉሰና ወላ ኣብቲ ዝኸፈ መድረኽ እውን እንተኾነ ናብ ዘሐጉሱናን ናብ ዘዕውቱናን ሰላም ዝቡናን ነገራት ንኽንመርሕ ትሕግዝ እያ ነይራ ስለዚ እቶም ንመጀመርያ ቪድዮናተይ ትርእዩ ዘለኹም ሽመይ ጆርጆ ድራር በሃል ኣብ ጂ ድራር ዝበሃል ቻናል ኣብ ዩቲዩብ ብዙሕ ንዓኻ ወይ ንዓኺ ከዕብየካን ከዕብየናን ዝኽእል ከም ሕብረተሰብ ድማ ብስብል ሕብረተሰብ ክገብረና ዝኽእል ትምህርቲ ኣለኒ እንድሕር ተኸቲልናዮ ከዕብየናን ክልውጠናን ይኽእል እዩ ካበይ ፈሊጠዮ ብዙሓት ተማሂሮም ዝዓበዩ ዝተለወጡን ብዙሕ ግዜ ኣብቲ ኮሜንት ዝጽሕፍዎ ነገርን ኣብ ኢሜይልን ኣብ መሰጅን ዝጽሕፉለይ ነገር ስለ ዝኾነ ስለዚ ሕብረተሰብና ሪስፔክት ዘለዎን ክብረት ዝወሃቦን ተሓፋርን ተኸባርን ክኸውን እንተኾይኑ ኣተሓሳስባና ክንልውጥ ክንክእል ኣለና እዚ ቻነል እዚ ድማ ናብኡ ቀንዲ ዕላሙ ብቁጠባ ንዓብየሉ ብኣተሓሳስባ ንዓብየሉ ብኣካይዳና ፍሉያትን ብሉፃትን ንኾነሉ እዩ ዕላማ ናይዚ ቻነል እሞ ካብዚ ቻነል ተተማሂርኩም ድማ ዝያዳ ክትዓብዩ ትኽእሉ እቶም ነዚ ፔጅ እዚ ሰብስክራይብ ዘይገበርኩም ሰብስክራይብ ተገይርኩም ብዙሕ ትሕዝቶ ትምህርቲ ኣሎ ክትመሃሩ ትኽእሉ እቶም ወትሩ ነዚ ትምህርትና ተምሃርኩም ተዓብዩን ትልወጡን ዘለኹም ቀጽልዎ ከም ትወትሩ ትጽሕፍዎ ድማ ንኻልኦት ሞቲቬት ስለትገብሮም ስለተተባብዕዎም ኣይትሕመቑ ነቶም የድልዮም እቲ ምኽሪ ትብልዎም ኣብ ሕማቕ ብዙሕ ግዜ ኣብ ከምዚ ኩነታት ከለኹ እዚኣ ቪድዮ እዚኣ ሓደ ሰብ ሼር ገይሩለይ ብዙሕ ሓጊዛትኒ ዝብል ብዙሕ ኮሜንት ሪኦ ኣለኹ ብዙሕ መሰጅ ድማ ይመፀኒ ስለዚ
ኣሕዋትኩም ዝጭነቁ ወይ ኣብ ከምዚ ፀገማት ዘለዉ እንትኾነ ነዚ ከምዚ ዓይነት ቪድዮ ሼር ክትገብርሎም ከለኹም ኣብ ሂወቶም ዓብይ ነጥቢ መቐይሮ ክኸውን ይኽእል እሞ እሽሽ ከይበልኩም ናቶም ዝግብኦም ክተብፅሕዎ ሓላፍነታዊ ስራሕ ክንወስድ ይግባእ ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኣ ኣላ ኣብ ካልእ ኣብ ቀረባ ክሳብ ንራኸብ ደሓን ኩኑ ቻው